መንግስቲ ምስማዕ ኣብይዎ ከይተዓወተ ተሪፉ እምበር፣ ኣፍቅዱለይ ጥራይ እምበር፣ ንኹሉ ንሃገረይ ዘለዋ ዓለምለኻዊ ዕዳ ምሉእ ብምሉእ ባዕለይ ክኸፍሎ እየ ኢሉ ነይሩ። ኣብቲ ንሱ ከምኡ ዝበለሉ እዋን ንሃገሩ 10 ቢልዮን ዶላር ዕዳ እዩ ነይርዋ። እንታይ ስለ ዝረኸበ ወይ ድማ ማዕረ ክንደይ ጸጋ ዝፈሰሶ ሰብ ስለ ዝኾነ እዩ ደኣ ናይ ሃገሩ ዕዳ ዝኸፍል ምስ እትብሉ፣ ገለ ንመንነቱ ዝገልጹ ሓበሬታታት ወስ ከነብለልኩም። ኣይኮነንዶ ንሱ፣ እተን ኣብ ቤቱ ዝርከባ ኣናጺ እውን ብዶላር ቤንጃሚን እየን ዝጻወታ። ካብቲ መሬት ፍሒሩ ኣብ ትሕቲ ምድሪ ዝቐበሮ ጠቕላላ ሃብቱ ዓመታዊ ኣስታት 2.1 ቢልዮን ዶላር ናይ ወረቓት ገንዘብ ብኣናጺ ይብልዖ ነይሩ። እዚ ግን ከይረኣዮን ከየስተብሃለሉን ዘጋጥም እዩ። እቲ ባዕሉ ዝገበሮ ካብዚ ንላዕሊ ኣደናቒ እዩ። ምስ መንግስቲ ሃገሩ ብምጉርፋጡ ስድራ ቤቱ ሒዙ ኣብ ሓደ ሙቐት ክረኽበሉ ዘይክእል ቆራሪ ቦታ ተሓቢኡ ነበረ። እታ ህጻን ጓሉ ማኑኤላ፣ "ባባየይ ቆሪረ" ክትብል ተዛረበቶ። እንታይ ዝገበረ ይመስለኩም? ነቲ ኣብ ፌስታል ተደርዲሩ ዝነበረ ገንዘብ እናውጸ፣ እቲ ቁሪ ካብ ሰውነት ጓሉ ክሳብ ዝወጽእ ከም ዕንጨይቲ እናንደደ ኣሞቓ። ኣብታ ለይቲ እቲኣ ጥራይ ድማ ከባቢ 2 ሚልዮን ዶላር ኣሜሪካ ብሓዊ ተቓጺሉ ናብ ሓመድ ተቐየረ። እዚ ሰብ እምበኣር ማዕረ ክንድዚ እዩ ሃብታም። ታሪኹን ዛንታታቱን ድማ መወዳእታ የብሎምን። ኣብ ሓደ እዋን መንግስቲ ሃገሩ ኣብ ገበን ስለ ዝተዋፈርካ ክንኣስረካ ኢና፣ ኢድካ ሃብ በሎ። ንሱ ግን ዋዛ ኣይነበረን። ሞባይል ብምልዓል ናብ ፕሬዚደንት ሃገሩ እዩ ዝደወለ። "ክቡር ፕሬዚደንት፣ ኣነ እየ ዝድውለልካ ዘለኹ" በሎ። "እንታይ ደሊኻ ደዊልካ?" ምስ ተባህለ ኸኣ፣ "ጸገም የብሉን። ንስኻትኩም ኣይትድከሙን፣ ንዓይ ንምሓዝ ብዙሕ ኣይትልፍዑን። ኣነ ድማ ንነብሰይ ባዕለይ ክኣስራ ተሰማሚዐ ኣለኹ" ክብል መለሰሉ። ንነብሱ ምስ ቤተ መንግስቲ ዝዳረግ ብሉጽነት ዘለዎ እስሪ ቤት ብምህናጽ፣ ብናይ ባዕሉ ሓለውቲ እናተሓለወ ኸኣ ናይ እስሪ ቤት ግዜኡ ጀመረ። ገንዘብ እንተሎ እንታይ ጸገም ከይህሉ እዩ? እዚ ሰብ ግን ገንዘብ ጥራይ ኣይኮነን ነይርዎ። ካብ ሃገሩን ኣህጉሩን ሓሊፉ ንመላእ ዓለም ከንቀጥቅጣ ዝኸኣለ ሓያል ሰብ እዩ ነይሩ። ማንም ሰብኣይ ቅንዕ ኢሉ ዘይጥምቶ፣ ኣይኮነንዶ ውልቀ ሰብ፣ መንግስቲ ከይተረፈ ዝፈርሖ ሓያል ወዲ ግዜ። ነዚ ሓይሉ ተጠቂሙ መጉዳእቲ ዘውረደሎም ግዳያቱ እልቢ የብሎምን። ኣብ ዓለምና ካብ ዝተፈጥሩ ጨካናት ሰባት እቲ ቀዳማይ ጨካን ንሱ እዩ ብምባል ድማ ይዛረቡ። እዚ ግን ንፈተውቱ ምሒር እዩ ዘገርሞም። ብዛዕባ መን ኢኹም ትዛረቡ ዘለኹም? ብዛዕባ ኣቦ ድኻታት፣ ኣርሓ ኣወዳት፣ ብዛዕባ ፈታዊና ኤል ፓትሮን እንተኾይኑ፣ ንዑ ነቲ ሓቀኛ መንነቱ ከነርእየኩም ከኣ ይብልዎም። ብሕማቕ እንክለዓል ስለ ዘበሳጭዎም ድማ ብስሙ ዝጽዋዕ ገዛውቲ ሰይሞም፣ ሙዝየም ከፊቶም፣ ነቲ ዓለም ክሪኦ ዘይከኣለ ካልእ መንነቱ ብደሚቕ ሕብሪ ንምስኣል ቀለማቶም ኣቐሚጦም እዮም። ታሪኹ ተዘሪቡ ኣይውዳእን እዩ። ደጋጊምካ እንተሰማዕካዮን ረኣኻዮን ድማ ፈጺሙ ኣይሰልችወካን። እቲ ኔትፍሊክስ ዝተሰምየ ትካል መፍረ ፊልምታት ኣሜሪካ ውሩይ ስም ክህልዎ ካብ ዝገበርዎ ነገራት እቲ ኣብ ታሪኹ ተመርኲሱ ዝተሰርሐ ተኸታታል ፊልም ሓደ እዩ። ሰብ ሞያ ሆሊውድ ንታሪኹ ኣዝዮም እዮም ዝፈትዎን ዝምሰጥሉን። መደበራት ቴሌቪዥን እውን ደጋጊመን ዶክሜንትሪታት ሰሪሐናሉ። ጸሓፍቲ ብዛዕባኡ ምጽሓፍ እንተጀሚሮም ብርዖም ፈጺማ ኣይትደርቕን። ምስሉ ኣብ መጻሕፍቲ፣ መጽሔታትን ጋዜጣታትን ከም ሕሱም እዩ ተለጢፉ። ኣብ ማሕበራዊ ሜድያ ካብቶም ኣስማቶም ተደጋጊሙ ዝለዓል ሰባት ሓደ እዩ። ኮሎምቢያዊ ኣሰጋጋሪ ኣደንዛዚ ዕጸ ፓብሎ ኢስኮባር። ብፈተውቱ ካብ ሰማይ ከም ዝወረደ መልኣኽ፣ ብጸላእቱ ድማ ንሰባት ንኸሳቒ ዝተላእከ ሰይጣን ተገይሩ ዝተሳእለ፣ ኣብ ገጸ ባህሪ ፊልምታት እምበር ኣብ ጋህዲ ዓለም ዘጋጠመ ዘይመስል ናይ ክፍለ ዘመንና ኣዛራቢ ሰብ እዩ። ካብ ናይ ጸላእቱን ፈተውቱን ደንበ ታሪኽ እናቐዳሕና ካብቲ ተቖራሪጹ ዝተሳእለ ብዙሕ መልክዓቱ ሓደ ልክዓዊ መልክዕ ሒዝና ንምውጻእ ክንፍትን ኢና። ሰናይ ምክትታል። እዚ ሕጂ እንነግረኩም እቲ መልኣኽ ከይከውን ዘብሎ ባህርያት እዩ። እቲ ግዜ ኣብ 1980ታት እዩ ነይሩ። ቦታ ድማ ኣብ ሰሜናዊ ምዕራብ ኮሎምቢያ ኣብ ከተማ መደሊን። ኣብ ጫፍ ክፋላት እታ ከተማ ናይ ሻውል ኣባይቲ ሰሪሖም ኣብ ድኽነት ዝነብሩ ህዝቢ ነበሩ። ኣብ ሓደ መዓልቲ ኸኣ ሓደ ኤሌክትሪሻን መብራህቲ ክዕሪ ክብል ብዝፈጸሞ ጌጋ ኣብቲ ሻውል ሓደጋ ባርዕ ተኸስተ። እታ ተቐራሪቡ ብዝተሰርሐ ናይ ሻውል ኣባይቲ ዝተሰርሐት መንግስቲ ዘይፈልጣ ሰፈር ድማ በቲ ዝተወልዐ ባርዕ ሙሉእ ብሙሉእ ተሃሞኸት። ተጓዩ ነቲ ሓዊ ኸጥፍኣሎም ዝፈተነ ድሕሪ እቲ ባርዕ እውን ቁልሕ ኢሉ ዝረኣዮም መንግስቲ ይነበረን። መንግስቲ ንዜጋታቱ ክረድእ ብዘይምኽኣሉ ኣብ ትዕዝብቲ ኣትዩ እምበር ንዓኣቶምሲ ኤል ፓትሮን ረዲእዎም እዩ። ኤል ፓትሮን ብቋንቋ ስፓኒሽ ሓለቓ ማለት ኮይኑ ነበርቲ እታ ሻውል ንመራሒ ማፍያታት ዓለም ፓብሎ ኢስኮባር ዘጠመቕዎ ስም እዩ። ኤል ፓትሮን ከኣ ነቶም ገዛእ መንግስቶም ዝረስዖም ነበርቲ እታ ሻውል ሓደ ፈጺሞም ዘይተጸበይዎ ተኣምር ገበረሎም። ብርክት ዝበለ ሚልዮናት ዶላራት ብምውጻእ ነዞም እትዕዘብዎም ዘለኹም 500 ኣባይቲ ብምህናጽ ኤሌክትሪክ፣ ማይን ጽርግያን ብምውዳድ ነቶም ድኻታት ተፈናቐልቲ ብነጻ ሃቦም። በዚ ተግባራቱ ድማ ናብ ልቢ ነበርቲ እቲ ከባቢ ሰተት ብምባል ብቐሊሉ ክኣቱ ከኣለ። ብቐደሙ እውን ተጸጊመ ዝብሎ ሰብ ምስ ዝረክብ ዘለዎ ካብ ጅቡኡ ኣውፂኡ ክህብ ድሕር ዘይብል ስስዐ ዘይፈልጥ ሰብ እዩ ነይሩ ኢስኮባር። ብፍላይ ኣብታ ግዜ ቁልዕነቱ ዘሕለፈላ ከተማ መደሊን ልግሱ ብብዙሓት ዝተመስከረሉ እዩ። ገንዘብ ንዝሰኣኑ ገንዘብ፣ ዝብላዕ ንዝሰኣኑ ኸኣ መግቢ ይዕድሎም ከም ዝነበረ ይንገረሉ። ክሊኒካት፣ ኣብያተ ትምህርትን መዘናግዒ ቦታታትን ቤተ ክርስቲያን ከይተረፈ እናሃነጸ ንማሕበረሰቡ ኣበርኪት እዩ። ኣብቶም መንግስቲ ቁሊሕ ክብሎም ዘይከኣለ ከባቢታት እውን ጽርግያታት እናሃነጸ ምስ ከተማታት የራኽቦምን ናይ ማይ ዒላታት እናፈሓረ ማይ ዝረኽብሉ መንገዲ የጣጥሓሎምን ከም ዝነበረ ይንገረሉ። ልዑል መጠን ወጻኢታት ዝሓቱ ናይ ሕክምና ኣገልግሎታት ንዝገብሩ ነበርቲ እቲ ከባቢ ሙሉእ ወጻኢታቶም ሸፊኑ ይሕክሞም። ህዝባውያንን ሃይማኖታውያንን በዓላት ኣብ ዝመጽሉ ግዜ ኸኣ ንድኻታት ከተማ መደሊን ማዕረ ሃብታማት ሕጉሳት ኮይኖም ነቲ በዓል ከም ዘሕልፍዎ ዝገብሮም ኣቦኦም ኢስኮባር በዓል እዩ። በዓላት ምስ ዝኸውን እታ ከተማ ብህያባት ኤል ፓትሮን እያ እትዕለቕለቕ። ኤል ፓትሮን ሓገዝ ከበርክት እንከሎ ንእሽተይን ዓብን ኣይፈላልን እዩ። ንስድራ ቤቶም ገንዘብን መግብን ክህቦም እንከሎ ንህፃናት እውን ኣይርስዕን። ንህፃናት ዝፃወትሉ ከም ባምቡላ ዓይነት መፃወቲታት ብምግዛእ ከኣ ሓጎሶም ምሉእ ከም ዝኸውን ይገብር። ግዳም ሓደር እውን ኣይርስዕን እዩ። ካብ ኩሉ ከባቢታት ኣኻኺቡ ክለብ ኩዕሶ እግሪ መስሪቱ ሜዳ ሃኒጹ ኩዕሶን ዕጥቅን ኣማሊኡ ንብዙሓት ፕሮፌሽናላት ተጻወቲ ኩዕሶ እግሪ ንክኾኑ ቀሊል ዘይበሃል ተራ ተጻዊቱ። በዚ ምኽንያት ፓብሎ ኢስኮባር ኣብ መንጎ ኣብቲ ከባቢ ዝርከቡ ድኻታት ዝነበሮን ዘለዎን ተቐባልነት ከም ናይ ኣቦ እዩ። ፓብሎ ንድኻታት ክረድእ እንከሎ ንዝሓለፈ ናይ ድኽነት ህይወቱ ስለ ዝዝክር ካብ ርህራሄን ድንጋፀን ተበጊስ እዩ ዝብል ኣለዉ። እዚ ብዓይነቶም ንተግባራቱ ብቕንዕና ዝጥምትዎ እዩ። ምስቲ ግልብጦ ኸኣ ትርጉሙ ይግልበጥ። ፓብሎ ንድኻታት ዝረድእ ፕሬዚደንት ኮሎምቢያ ክኸውን ስለ ዝደሊ ልቢ ህዝቢ ብገንዘብ ንምግዛእ እዩ። ኣይፋሉን። ብሰንኪ እቲ ኣንጻር መንግስቲ ዝኣተዎ ኲናት ህዝቢ ምስ መንግስቲ ተሓባቢሩ የሕሊፉ ከይህቦ ስለ ዝሰግእ ሽፋን ንምርካብ እዩ። ኣይኮነን። ንገዛእ ነብሱ ካብ መንግስቲ ከም እትዓብን ዓቕሚ መንግስቲ ተነኣኢሱ ክረአ ስለ ዝደልን ንኽጀሃር ኢሉ ዝገብሮ እዩ ዝብሉ እውን ኣለዉ። ጸላእቱ ብዙሕ ኢንታን ኣበርን ዘውፅሉ እኳ እንተኾኑ እቶም ካብ ኢዱ ዝበልዑ ድኻታት ህዝብታት እታ ሃገር ግን ክሳብ ሎሚ ስም ፓብሎ ኢስኮባር ኣብ ቅድሚኦም ፈጺሙ ብሕማቕ ክለዓል ዘይደልዩ ናይ ዘለኣለም እሙናት ፈተውቲ እዮም። ኢስኮባር ኣብ ከተማ መደሊን ንድኻታት ሃገሩ ሰፊሕ ኣባይቲ ከም ዝሃነጸሎም ነጊርናኩም ጸኒሕና። ኣብቲ ገዛውቲ ኸኣ ክሳብ ሎሚ ንኢስኮባር ዘለዎም እሙንነት ዘየጉደሉ 60,000 ህዝቢ ይነብሩ። እቲ ገዛውቲ እውን ብስሙ እዩ ዝጽዋዕ። ባርዮ ፓብሎ ኢስኮባር ወይ ድማ ሰፈር ፓብሎ ኢስኮባር ይበሃል። ኣብ ሓደ እዋን ከንቲባ እታ ከተማ ኣብዛ ከተማ ብስም ኢስኮባር ዝጽዋዕ ገዛውቲ ክህሉ ኣይደልን እየ ኢሉ ነይሩ። እቲ ፓብሎ ኢስኮባር ተባሂሉ ዝጽዋዕ ገዛውቲ ድማ ስሙ ብቕልጡፍ ክቕየር ወሰኑ። ነበርቲ እቲ ገዛውቲ ግን ብድፍረት እቲ ከንቲባ ከተማ ኣዝዮም ተገረሙ። እሞ ብደውና ሜትና ኣለና ክብሉ ኸኣ ተላዕሉ። ካብኡ ይትሕለፉ ብምባል ድማ ነቲ ወትሩ ኣብ ልቦም ዝነበረ ስም ፓብሎ ኢስኮባር ኣብ ዓብ ስእሊ ብምስፋርን ንስሙ ብምውቃርን ኣብቲ ናብ ሰፈሮም ዘእቱ ጎደና ኣስፈርዎ። ኣብ ጎኑ ድማ ንታሪኽ ፓብሎ ኢስኮባር ዘዘንቱ ንእሽተይ ሙዝየም ብምኽፋት ኣመረቕዋ። እቲ ከንቲባ ብተግባራት ህዝቢ ኣዝዩ ተቖጥዐ። እንተኾነ ግን ህዝቢ እውን ተቖጢዑ ተቓውሞታቱ የስምዕ ብምንባሩ ወላ ሓንቲ ክገብር ኣይከኣለን። ተሳዒርካ ስቕ ምባል ከኣ ጽቡቕ እኳ እንተነበረ ነብሱ ግን ኣየኽኣላን። ስለ ዝኾነ ኸኣ ናይ ተረፍ ሕርቃን ዝመስል ውሳነ ኣመሓላለፈ። ባርዮ ፓብሎ ኢስኮባር ካብ ካርታ እታ ከተማ ከም ዝፈሓቕ ድማ ተገብረ። በዚ ምኽንያት እታ ሰፈር ኩሉ ብመንግስቲ ክህነጸላ ዝግባእ ከም ሆስፒታል፣ ቤት ትምህርትን ካልእ ትሕተ ቅርጽን የብላን። ነበርታ እውን ግን ዋዛ ኣይኮኑን። ነቲ ንስም ፈታዊናን ገባሪ ጽቡቕናን ምእንቲ ሆስፒታልን ትሕተ ቅርጽን ኢልና ኣይንቕይሮን ኢና ዝብል መርገጺኦም ክሳብ ሎሚ ኣይቀየርዎን ዘለዉ። ፓብሎ ኢስኮባር ኣብ 1 ታሕሳስ 1949 ዓመተ ምህረት ኣብ ሰሜን ምዕራብ ኮሎምቢያ ኣብ እትርከብ ሪዮ ኔግሮ ኣብ እትበሃል ከተማ እዩ ተወሊዱ። ወዲ ድኻታት ምንባሩ ድማ ይንገረሉ። ኣቦኡ ኣብ ሕርሻ፣ ኣዲኡ ድማ ኣብ ናይ ቀዳማይ ደረጃ ቤት ትምህርቲ ከም መምህር ኮይኖም ዝሰርሑ ዝነበሩ ድኻታት እዮም ነይሮም። ካብቶም ሸውዓተ ደቆም ግን እቲ መበል ሳልሳይ ውሉዶም ሓዉ ኮይኑ ተፈጥረ። ጌና ኣብ ግዜ ቁልዕነቱ ስድራ ቤቱ ከተማ ብምቕያሮም ንመብዛሕትኡ ክፋል ግዜ ቁልዕነቱ ኣብታ ካብ ሪዮ ኔግሮ ኣስታት 32 ኪሎ ሜተር ርሒቓ እትርከብ ከተማ መደሊን እዩ ኣሕሊፍዎ። ማፍያ ኮይኑ ንዓለም ቅድሚ ምሕማስ እውን ንገበን ኣብ ቤት ትምህርታት መደሊን እዩ ተላልይዎ። ምስ ወዲ ሓወቦኡ ጉስታቮ ጋቫርያ ብምዃኑ ብኢድ መማህራኖም ዝተጻሕፈ እናምሰሉ ናይ ሓሶት ውጽኢት ፈተና ብምስናዕ ክሸጡን ፈተናታት ብምስራቕ ምስ መልሱ ናብ ተምሃሮ ክፍሎም ኣከፋፊሎም ገንዘብ ይረኽብሉ ከም ዝነበሩን ከኣ ይሕበር። እቲ ቆልዓ ብንእሱ ቆርበት ብርሕሱ ዝብል ኣበሃህላ ንኣተዓባብያ ፓብሎ ብልክዕ ዝገልጾ እዩ ነይሩ። እቲ ከም ዋዛ ዋዛ ኣብ ቤት ትምህርቱ ዝለመዶ ናይ ገበን ንጥፈታት ብቐጥታ ናብ ፍሉጣት ቦታታት እታ ከተማ ተሰጋገረ። ናብ መቓብራት ብምኻድ ኣብ መቓብር ንዝረኸቦም ዝነበረ ብእምነ በረድ ነቲ ኣስማት ብምድምሳስ ናብ ዕዳጋ ወሲዱ ክሸጦ ጀመረ። እዚ እንክኸውን ጌና ንእሽተይ ኮተቴ እዩ ነይሩ። እቲ ዘስሕቕ ክፋሉ ድማ ኣብ መጻኢ ብሉጽ ዓለም ለኻዊ ሰራቒ ምእንቲ ክኸውን ናብ ዩኒቨርሲቲ ብምእታው ብዛዕባ ገበን ኣጽኒዑ ምንባር እዩ። ፓብሎ ግን ትዕግስቲ ይነበሮን። ገንዘብ ምስ ኣድለዮ ናቲ ናይ ዩኒቨርሲቲ ትምህርቱ ገዲፉ ገንዘብ ንምድላይ ናብ ጎደናታት ወጸ። ናብ ጎደናታት ከተማ መደሊን ብምውጻእ ድማ መካይን ኣብ ምስራቕ ተዋፈረ። ኣብ መበል 22 ዓመቱ ድማ ንፍሉጥ በዓል ሃብቲ እቲ ከባቢ ብምጭዋይ ንኽፈትሖ ገንዘብ ሓተተ። እቲ ዝሓተቶ ገንዘብ እንተተኸፍሎ እኳ ቃሉ ግን ከኽብር ኣይከኣለን። ነቲ በዓል ሃብቲ ድማ ቀተሎ። ካብቶም እልቢ የብሎምን ተባሂሎም ዝጥቀሱ ብኢዱ ህይወቶም ዝሰኣኑ ሰባት ከኣ እዚ በዓል ሃብቲ እቲ ቀዳማይ ግዳይ ነበረ። ኣብ 1974 ዓመተ ምህረት ማለት ድማ ኣብ መበል 25 ዓመቱ መኪና ክሰርቕ ተታሒዙ ነቲ ኣብ ታሪኹ ናይ መጀመርታ ዝኾነ ህይወት ቤት ማእሰርቲ ጠዓሞ። ካብ ቤት ማእሰርቲ ግን ተኣሪሙን ተማሂሩን ኣይኮነን ወጺኡ። መሊሱ ድፍረትን ጭካነን ወሲኹ እምበር። ብድሕሪ እዚ ነቲ ኣብ ከባቢ ገዛውቱ ዘካይዶ ዝነበረ ናይ ስርቂ ንጥፈታት ገዲፉ ኣብ ሓደ ልዑል መጠን ገንዘብ ክረክብ ዘኽእሎ ገበናዊ ንጥፈታት ክሳተፍ ጀመረ። ምስ ኣዘዋወርቲ ማሪዋና እታ ሃገር ድማ ተፋጠጠ። ፓብሎ ኣዝዩ ቅልጡፍ መንእሰይ ነይሩ። ናብ ንግዲ ማሪዋና ድሕሪ ምጽንባሩ ኣብ ዓመቱ ማለት ድማ ኣብ 1976 ዓመተ ምህረት ካርቴል ዴ መደሊን ዝተሰምየ ናይ ባዕሉ ትካል ኣዘዋዋሪ ኣደንዛዚ ዕጸ ምስ ኣዕሩኽቱ ብምዃን መስረተ። እዚ እንክኸውን ኣብ ሃገረ ኮሎምቢያ ማሪዋና እምበር እቲ ኮኬይን ዝበሃል ሓደገኛ ሓሽሽ ኣይፍለጥን ዝፍለጥን እዩ ነይሩ። ኣብ ግዜኡ ንፍርያት ንግዲ ኮኬይን ዓለምና ሃገራት ፔሩ፣ ቦሊቭያን ቺለን እዮም ተቖጻጺሮሞ ነይሮም። ኣብ 1976 ዓመተ ምህረት ግን ኣብ ኮሎምቢያ ዓቢ ምቅያራት ተኸስተ። እተን ንንግዲ ፍርያት ኮኬይን ዓለም ተቖጻጺረን ዝነበራ ጎረቤት ሃገራት ኮሎምቢያ ምስቲ ዝግብል ዝነበረ ተመን ፓብሎ ኢስኮባር ሽርክና መስረታ። እታ ናይዚ ኩሉ ኣደንዛዚ ሓሽሽ ተቐባሊት ሃገር ድማ ኣሜሪካ እያ። ኮሎምቢያ ድማ ካብ ቺለ፣ ቦሊቭያን ፔሩን ንላዕሊ ናብ ኣሜሪካ እትቐርብ ሃገር እያ። ስለ ዝኾነ እቲ ጂኦግራፊያዊ ኣቀማምጣ ሃገሩ ኣደንዛዚ ሓሽሽ ናብ ኣሜሪካ ንምዝውዋር ምቹእ ምዃኑ ዝተዓዘበ ኢስኮባር ድማ ንሃገሩ ማእከል ንግዲ ኣደንዛዚ ሓሽሽ፣ ንነብሱ ድማ ኣርሓ ኩሉ እቲ ኣብቲ ከባቢ ዝግበር ምዝውዋራት ንምግባራ ብቆራጽነት ተበገሰ። ኮኬይን ካብ ጎረቤት ሃገራት ብምምጻእ ናብ ኮኬይን ሃይድሮክሎራይድ እናቐየረ ብመንገዲ ደሴታት ካሪብያን ናብ ኣሜሪካ፣ ብፍላይ ድማ ናብ ደቡባዊ ክፋል ፍሎሪዳ ብቐሊሉ ከእትዎ ከኣለ። ብድሕሪ እዚ ዘሎ ታሪኹ ብግፍዒ ገንዘብ ዝረኽበሉ፣ ሓይሊ ብምድላብ ምስ መንግስቲ ክሳብ ምፍጣጥ ዘብጽሖ እዩ ነይሩ። ኢስኮባር ኣብቲ ወርቃዊ ዝበሃል ናይ መወዳእታ ናይ ዓወት ዘመናቱ ንሰሙን ክሳብ 420 ሚልዮን ዶላር ኣታዊ ይረክብ ከም ዝነበረ እዩ ዝግለጽ። ኣብ 1989 ዓመተ ምህረት ብመንገዲ ትካል ፎርብስ ኣብ ዝወጸ ዝርዝር ኣስማት ዝሃብተሙ ሰባት ዓለምና ብዝነበሮ 30 ቢልዮን ዶላር ሃብቲ ናይ ዓለምና መበል ሻውዓይ ዝሃብተመ ሰብ ዝብል ደረጃ ተዋሂብዎ ነይሩ እዩ። ሓደ ዝኾነ ሰብ ንሃገሩ ገይርላ ዘይፈልጥ፣ ነቲ ንሃገረይ ዘለዋ 10 ቢልዮን ዶላር ዕዳ ጸገም የብሉን፣ ባዕለይ ክኸፍሎ እየ ዝበለሉ ግዜ ድማ ኣብዚ ግዜ እዚ እዩ ነይሩ። ዓስቢ ናይዚ ሓደ ውዕለት ጥራይ እዩ ሓቲቱ። ንሱ ድማ መንግስቲ ኮሎምቢያ ነቲ ንኣሜሪካ ኣሕሊፈ ክህበካ እየ ዝብል ሓሳቡ ንኸቋርጾ፣ መንግስቲ ሃገሩ ግን ነቲ ከምጻሉ ዝኽእል ፖለቲካዊ ሳዕቤናት ብምፍራሕ ንሓሳቡ ኣይተቐበሎን። ካብ ገበን ነጻ ንምዃንን ሃገሩ ንመንግስቲ ኣሜሪካ ኣሕሊፉ ከም ዘይትህቦ ንምግባርን ከኣ ናብ ዓለም ፖለቲካ ክኣቱ ወሰነ። ካብ ቀደሙ ኣብ ፖለቲካ ፍሉይ ዝንባለ ነይርዎ እውን ይበሃል እዩ። እቶም ኣብ ግዜ ቁልዕነቱ ዝፈልጥዎ የዕሩኽቲ ድማ ምስ ዓበኹ ፕሬዚደንት ክኸውን እየ ይብሎም ከም ዝነበረ ይምስክሩ። ናብ ዩኒቨርሲቲ ኣትዩ ዓውዲ ሕጊ ከጽንዕ ዝጀመረ እውን ኣብቲ ናብ ፖለቲካ ዓለም ንምእታው ዝገብሮ ጉዕዞ ንኽሕግዞ ኢሉ ከም ዝነበረ ይእመን። ኣብ ምዝውዋር ሓሽሽ ተዋፊሩ ገንዘብን ዝናን ድሕሪ ምጥራዩ፣ ካብኡ ቀጺሉ ኣብቲ ዝዓበየሉ ኣከባቢ ንዝርከቡ ድኻታት ብምሕጋዝ ልዑል ተቐባልነት ድሕሪ ምርካቡን ኣንፈቱ ናብ ፖለቲካ ዓለም ገበረ። ናብ ፓርቲ ሊበራል ተጸንቢሩ ድማ ኣባል ተጠባባቒ ተወከልቲ ቤት ምኽሪ እቲ ፓርቲ ኮይኑ ተመርጸ። ኣባል ተጠባባቒ ማለት ሓደ ፓርቲ ንሓደ ወንበር ክልተ ሰባት ብምቕራብ እዩ ዘምርጽ። ወንበር ምኽሪ ቤት ድማ ነቲ ቀዳማይ ምሩጽ ይወሃብ። እቲ ቀዳማይ ተመራጺ ብዝኾነ ምኽንያት ካብ ስራሕ ምስ ዝእለ ወይ ድማ ብፍቓዱ ካብ መዝነቱ ምስ ዝወርድ ከኣ ሓድሽ ምርጫ ከይተገብረ እቲ ኣቐዲሙ ከም ተጠባባቒ ተመሪጹ ዝነበረ ኣባል ወንበር ቤት ምኽሪ ይሕዝ ማለት እዩ። እንተኾነ ግን ልክዕ ከም ኣባል ምኽሪ ቤት ስለ ዝቑጸር ንናይ ዘይምኽሳስ መሰል ሓዊስካ ሓደ ኣባል ቤት ምኽሪ ክህልዎ ዝግባእ ኩሉ ዓይነት ጥቕምታት ይወሓሰሉ እዩ። ንፓብሎ ኢስኮባር ግን ኣባል ቤት ምኽሪ ምዃን ጥራይ እኹል ኣይነበረን። ምኽንያቱ ቀንዲ ዕላምኡ ፕሬዚደንት እታ ሃገር ምዃን እዩ ነይሩ። እቲ ግዜ 1983 ዓመተ ምህረት እዩ ነይሩ። ፓብሎ ምስ መንግስቲ ኢድን ጓንትን ዝኾነሉ ኣባል ቤት ምኽሪ ተወከልትን ናብ ፕሬዚደንትነት ንምብጻሕ መንገዲ ሃሰዋ ምባል ዝነበረሉን እዋን። ኣብዚ ወሳኒ ምዕራፍ ህይወቱ ግን ሓደ ሰብ ኣብ መንገዱ ጠጠው ኢሉ ነይሩ። ላራ ቦኒያ እዩ ዝበሃል። ሚኒስትሪ ፍትሒ ኮሎምቢያ ዝነበረ በዓል ስልጣን እዩ። ኣብ ቅድሚ እቲ ቤት ምኽሪ ተወከልቲ ብምቕራብ ድማ ፓብሎ ኣብ ምዝዋር ሓደገኛ ሓሽሽ ዝነበሮ ተራን ንዕኡ ንምትግባር ዝፈጸሞም ገበናትን ዘርዘረ። በዚ ምኽንያት ኣብ 1984 ዓመተ ምህረት ፓብሎ ካብቲ ዝነበሮ ኣባልነት ቤት ምኽሪ ተወከልቲ ተባረረ። ብድሕሪ እዚ ፍጻመ ፓብሎን ኮሎምቢያን ዓይንን ሓመድን ኮኑ። ፓብሎ ዘይምሕርን ፈዳይ ሕነን እዩ ነይሩ። እቲ ኣብ መንገዱ ደው ዝበለ ሚኒስተር ፍትሒ ብቕልጡፍ ንኽቕንጸል ቀጥታዊ መምርሒ ኣመሓላለፈ። ኣብ 30 ሚያዝያ 1984 ዓመተ ምህረት ድማ ሚኒስተር ላራ ቦንያ ካብ ቤት ጽሕፈቱ ወጺኡ ናብ ቤቱ የምርሕ ኣብ ዝነበረሉ እዋን ክልተ ደቂ 16ን 19 ዓመት ቆልዑ ብሞተር ሳይክል ክከታተልዎ ድሕሪ ምጽናሕ ኣብ መኪንኡ እንከሎ ብዝኸፈትሉ ኣድራጋ ጠያይቲ ህይወቱ ሓለፈት። መንግስቲ ኮሎምቢያ ንመቕተልቲ እቲ ሚኒስተር ፍትሒ ከም ድፍረት ቆጸሮ። ምጉርፋጥ ፓብሎ ኢስኮባርን መንግስትን ከኣ ናብ ምሉእ ኲናት ተሰጋገረ። እቲ ግዜ ኣብ 18 ነሓሰ 1989 ዓመተ ምህረት እዩ። እቲ ቦታ ድማ ኣብ ሶዋቻ ኮሎምቢያ። ፕሬዚደንታዊ ምርጫ እታ ሃገር ዝካየደሉ ዝነበረ ግዜ ቅድሚ ምርጫ ብዝተኣከበ ርእይቶ ህዝቢ መሰረት ሓደ ሕጹይ ንኽዕወት ልዑል ግምት ተዋሂብዎ ነይሩ። ሉዊስ ካርሎስ ጋላን እዩ ዝበሃል። ወዲ 45 ዓመት ሕጹይ ፕሬዚደንታዊ ምርጫ እዩ። ጋዜጠኛ ዝነበረን ናይቲ ፓብሎ ኢስኮባር ኣባል ዝነበረሉ ፓርቲ ሊበራል ተወካልን ድማ እዩ። ኣብታ ዕለት ድማ ናይ ምረጹኒ ጎስጓስ ይገብር ነበረ። ሓደ ካብቲ ነዚ ሕጹይ ውሩይ ሰብ ክኸውን ዝገበሮ ንሱ ምስ ዝምረጽ ነቲ ንኮሎምቢያ ዝሕምሳ ዝነበረ ንግዲ ምዝዋር ኣደንዛዚ ዕጸ ደው ከም ዘብሎ፣ ነቶም ገበነኛታት ዝኾኑ ቀንዲ ቀንዲ ኣዘዋወርቲ ናብ ዘለውዎ ከይዱ እናሃደነ ሒዙ ንመንግስቲ ኣሜሪካ ኣሕሊፉ ከም ዝህቦ ብምፍካሩ እዩ ነይሩ። እዚ ፈኸርኡ ንቐልብቶም ብጃምላዊ ቅትለት ኣዘዋወርቲ ኣደንዛዚ ዕጸ ዘማረሩን ሕግን ስርዓትን ክኽበር ዝደልዩን ዜጋታት እታ ሃገር እኳ እንተሰሓበ፣ ንሓለቓ ኣዘዋወርቲ ኣደንዛዚ ዕጸ እታ ሃገር ፓብሎ ኢስኮባር ግን ኣቖጢዕዎ እዩ። ዕለተ ምርጫ እናቐረበ ምምራጽ ናይቲ ሕጹይ ክውን ዝኸውን እናመሰለን ምስ መጸ ግን እቲ ምርጫ እንተተዓዊቱ ተባሂሉ ተታሒዙ ዝነበረ ውጥን ናብ ቅድሚ ምርጫ ተቐየረ። ኣብ ሓደ ዕለት ከምቲ ልሙድ ናይ ምረጹኒ ጎስጓስ ንኽገብር ወዮ ሕጹይ ናብ መድረኽ ደየበ። ቅድሚ እቲ ሕጹይን ቅድሚ እቶም መደርኡ ክሰምዑ ዝመጹ ዕዱማትን ግን ሓደ ፓብሎ ሲካሪዮስ ዝበሃል ብፓብሎ ኢስኮባር ዝእዘዝ ቀታሊ ቦታ ሒዙ ይጽበዮ ነበረ። እቲ እንተተተኲሱ ፈጺሙ ዘይስሕት ዓይኒ ንስሪ ፓብሎ ሲካሪዮስ ናብቲ ናይ መጻኢ ፕሬዚደንት ሃገረ ኮሎምቢያ ክኸውን እዩ ዝበሃለሉ ዝነበረ ሕጹይ ጥይት ተኮሰ። ኣይሰሓቶን ድማ እቲ ሕጹይ ኣብ መድረኽ ተዘረረ። ተጓዮም ናብ ሆስፒታል እኳ እንተወሰድዎ ህይወቱ ግን ክትድሕን ኣይከኣለትን። እቲ ጉዳይ ኣብ ኮሎምቢያ ሃገራዊ ቁጥዐ ለዓዓለ። ህዝብን መንግስትን ብሓባር ተለዓሉ። እቲ ጸገም ግን ፓብሎ ኢስኮባር ልዕሊ ህዝብን መንግስትን ሓይሊ ዝነበሮ ሰብ እዩ ነይሩ። ሊበራል ፓርቲ ንሞት ሕጹይ ፕሬዚደንት ስዒቡ ንዕኡ ዝትክእ ካልእ ሕጹይ ኣዳለዉ። እዚ ድማ ሴዛር ጋቬርያ እዩ ዝበሃል። ናይ ሉዊስ ካርሎስ ጋላን ወይ ድማ ናይቲ ዝሞተ ተወዳዳሪ ሓላፊ ጎስጓስ ምርጫ ዝነበረ ድማ እዩ። ልክዕ ከምቲ ዝተሰውአ ወዲ ሓደ ፓርቲ ብጻዩ፣ ንሱ እውን ፕሬዚደንት ኮይኑ ምስ ዝምረጽ ኣብ ልዕሊቶም ሓደገኛታት ኣዘዋወርቲ ኣደንዛዚ ዕጸ ኲናት ከም ዝእውጅ፣ ነቶም ኣዘዋወርቲ ብምሓዝ ንመንግስቲ ኣሜሪካ ኣሕሊፉ ከም ዝህቦም ክፍክር ጀመረ። ኢስኮባር ድማ ካልእ ተመሳሳሊ ሓሳብ ዘለዎ ጸላኢ ምስ መጾ ተመሳሳሊ ትእዛዝ ካብ ምሃብ ድሕር ኣይበለን። እዚ እውን ይቀንጸል ድማ በለ። ኣብ 27 ታሕሳስ 1989 ዓመተ ምህረት ከኣ ሓንቲ ንብረት መንገዲ ኣየር ኣቪያንካ ዝኾነት ቦይንግ 727 ዝዓይነታ ቁጽሪ በረራ 203 ዝኾነት ነፋሪት 101 ተሳፈርትን ሽዱሽተ ሰራሕተኛታት ተሓጋገዝቲ በረራን ጽዒና ካብ ኤልዶራዶ ዓለምለኻዊ መዓርፎ ነፈርቲ ቦጎታ ተበገሰት። መዕረፊኣ ድማ ኣብኡ ኣብ ኮሎምቢያ ኣብ ዝርከብ ኣልፎንሶ ቦኒላ ኣራጎን ኣብ ዝበሃል ኣብ ከተማ ካሊ ዝርከብ መዓርፎ ነፈርቲ ነበረ። ካብቶም ተሳፈርቲ እቲ ሓድሽ ሕጹይ ፕሬዚደንት ሴዛር ጋቬርያ ሓደ እዩ ነይሩ። እታ ነፋሪት ካብ መሬት ድሕሪ ምብጋሳ ድሕሪ 5 ደቓይቕ ኣብ ሰማይ እንከላ ሃንደበት ተበታተነት። ኩሎም ኣብ ውሽጣ ዝነበሩ 107 ሰባት ድማ ብኡ ንብኡ ሃለቑ። ንሓደ ኢስኮባር ጸላእየይ ዝበሎ ሕጹይ ፕሬዚደንት ንምቕታል ህይወት 107 ሰባት ሓሊፉ ማለት ድማ እዩ። እቲ ዘገርም ግን እቲ ኢስኮባር ዕጭኡ ሞት ክኸውን ዝወሰነሉ ሕጹይ ፕሬዚደንት ኣብ መወዳእታ ደቂቕ ሓሳቡ ቀይሩ ናብታ ነፋሪት ዘይተሳፈረ ምንባር እዩ። 107 ንጹሃን ሰባት ሕማቕ ዕድልን ሰብን ኣጋጢምዎም ኣብ ዘይፈልጥዎ ባእሲ ክልተ ሓራምዝ ምህላቖም ድማ ንኮሎምቢያውያን ኣመና ጓሃዮም። ድኻ ይኹን ሃብታም፣ ተራ ዜጋ ይኹን ሕጹይ ፕሬዚደንት፣ ኩሉ ኣብ መንገዲ ኢስኮባር ደው ዝብል ሰብ ክልተ ኣማራጺታት እየን ዘለውኦ። ፕላታ ኦ ፕሎሞ፣ ማለት ጥይት ዶ ገንዘብ። ገንዘብ ንዝበለ ዝደለዮ ሃብዎ ስለ ዝበሃል፣ ዝተኣዘዞ ፈጺሙ ገንዘቡ ተሰኪሙ እዩ ናብ ገዝኡ ዝምለስ። ነታ ካልኣይቲ ምርጫ ዝመረጸ ድማ ብዝወጸ ይተርፍ። እዚ ኣሰራርሓ ሃገረ ኮሎምቢያ ንኽልተ ዓሰርተታት ዓመታት ዝለመደቶ ባህርያት ደቃ እዩ ነይሩ። እቲ ዘይውዳእ ወረታት ቅትለት ከማርሩ ዝገበሮም ዝድግፍዎም ሕጹያት ፕሬዚደንታት ዕላማ ኮይኖም እናቐተሉ ዘሰክሕዎም ዜጋታት እታ ሃገር ኣዝዮም ተቖጥዑ። እቲ ህዝባዊ ቁጥዐ ነቲ ካብ ሓደጋ ምሕምሻሽ ነፋሪት ንስክላ ዝደሓነ ሴዛር ጋቬርያ ልዑል ደገፍ ከም ዝረክብ ብምግባር ኣብቲ ኣብ 1990 ዓመተ ምህረት ዝተገብረ ምርጫ ብልዑል ድምጺ ንመወዳድርቱ ስዒሩ ፕሬዚደንት ክኸውን ከኣለ። ከምታ ዝፈከራ ኸኣ ምስ ዓለም ለኻውያን መንግስታት ሽርክና ብምምስራት ንኢስኮባርን መሰልቱን እግሪ እግሮም እናተኸተሉ ክሃድንዎም ጀመሩ። ኣብቲ ዘካየድዎ ናይ ሃደን ወፍሪ ድማ ኩሎም ኣብ ዙርያ ኢስኮባር ዝነበሩ ኣገደስቲ ሰባት ተቐትሉ። ነገራት ደስ ዘይበሎ ፓብሎ ኢስኮባር ኣብ 1991 ዓመተ ምህረት ናብ ፕሬዚደንት ሃገሩ ሴዛር ጋቪርያ ስልኪ ደወለ። "ክቡር ፕሬዚደንት፣ ብገዛእ ፍቓደይ ኢደይ ክህብ ደልየ ኣለኹ" ድማ በሎ። እንተኾነ ግን ቅድመ ኩነት ነበርዎ። 5 ዓመታት ኣብ እስሪ ቤት ክሕልፍ ጸገም ከም ዘይብሉ ብምጥቃስ ኣብ ባዕሉ ዝሃነጾ እስሪ ቤት ክእሰርን እቲ እስሪ ቤት ብሓለውቱ ክሕሎን ድማ ሓተተ። እቲ ድኻም መንግስቲ እታ ሃገር፣ ወተሃደራውን ገንዘባውን ዓቕሚ ኢስኮባር፣ ከምኡ እውን ኣብቲ ንሱ ብሰፊሑ ዝቆጻጸሮ ከባቢታት መደሊን ዘሎ ልዑል ህዝባዊ ተቐባልነት ብዝግባእ ዝፈልጥ ፕሬዚደንት ግን ንኢስኮባር ብወተሃደራዊ ስርሒታት ጥራይ ክስዕሮ ከም ዘይክእል ይፈልጥ ነይሩ እዩ። ስለ ዝኾነ ነቲ ንፓብሎ ኢስኮባር ኣብ ቤት ማእሰርቲ ወርዊረዮ ዝብል ፖለቲካዊ ጥቕምን ረብሓታትን ንምርካብ ኣብቲ ዝቐረበሉ ቅድመ ኩነት ተሰማምዐ። ኢስኮባር ድማ እቲ ኣብ ልዕሊኡ ተኸፊቱ ዝነበረ ሃድን ደው ኢሉሉ ኣብቲ ላ ካቴድራል ክብል ዝሰየሞ ባዕሉ ዝሃነጾ ቤት ማእሰርቲ ብናይ ባዕሉ ሓለውቲ እናተሓለወ በቲ ዝመረጾ መንገዲ ቢዝነሱ ናብ ምክያድ ተመልሰ። ኣብቲ መጀመርታ ነገራት ሰላም ዘለዉ እኳ ይመስሉ እንተነበሩ፣ ኢስኮባር ግን ነቲ መንግስቲ ዝሃቦ ናይ ቤት ማእሰርቲ ናጽነት ብዘይ ኣገባብ ክጥቀመሉ ተራእየ። ንሱ ቤት ማእሰርቲ ስለ ዝበሎ እስሪ ቤት ምስ እንብሎ ኣብ እስሪ ቤት ላ ካቴድራል ኮይኑ ዝደለዮ ሰብ ክቐትል፣ ዝደለዮ ዓይነት ገበን ምፍጻምን ቀጸለ። ነገራት ካብ ቁጽጽር ወጻኢ እናኾኑ ምስ መጹ ግን ፕሬዚደንት እቲ ሃገር ኢስኮባር ሕጊ ከም ዝጠሓሰ ብምግላጽ ናብ ናይ መንግስቲ እስሪ ቤት ንኽሰጋገር ትእዛዝ ኣመሓላለፈ። ነዚ ምስ ሰምዐ ኢስኮባር ካብ ናይ ባዕሉ እስሪ ቤት ኣምለጠ። ምስ መንግስቲ ድማ ኣብ ክፉት ኲናት ኣተወ። 1 ታሕሳስ 1993 ዓመተ ምህረት ፓብሎ ኢስኮባር ካብ ናይ ባዕሉ እስሪ ቤት ድሕሪ ምምላጡ ድሕሪ ሓደ ዓመት ኣብ ሓንቲ ኣብ ከተማ መደሊን እትርከብ ገዛ ፓብሎ መበል 44 ዕለተ ልደቱ ኣብ ምኽባር ነበረ። እቲ ኣከባብራ ልደቱ ከም ናይ ቀደም ብዝሒ ሰብን ዓቢ ውራይን ኣይነበሮን። ናብ ስድራ ቤቱ ብምድዋል እዩ ምስ ደቁ ዘዕልል ነይሩ። ጻውዒት ቴሌፎኑ ብኣባላት ጸጥታ ኣሜሪካ ዝተጠልፈ ድማ ኣብዚ ግዜ እዚ እዩ። ፓብሎ ኢስኮባር ኣበይ ተሓቢኡ ከም ዘሎ ድማ መንግስቲ ክበጽሖ ከኣለ። ፖሊስ ኮሎምቢያ ንኹሎም ኣለዉ ዝበሃሉ ኣባላት ፖሊስ ብምእካብ ነቲ ዝነበረሉ ገዛ ብሰራዊት ከበቦ። ኣባላት ጸጥታ ኣሜሪካ ኣብቲ ኢስኮባር ነይርዎ ብምባል ዝኣመኑሉ ህንጻ ብመስኮት ካልኣይ ደርቢ ንኢስኮባር ንበይኑ ረኣይዎ። እዚ ፍጹም ካብ ትጽቢት ወጻኢ ነይሩ። እቲ ዝሓየለ ማፍያ ዓለምና፣ እቲ ንመንግስቲ ክስዕር ዝኽእል ሰራዊት ከዋፍር ዝኽእል ሰብ ብዘይ ዋላ ሓደ ሓላዊ ኣብ ገዝኡ ንበይኑ ተረኽበ። ኣብ መሬት ውሑዳት ሓለውቲ እኳ እንተነበርዎ፣ ብዝሖም ግን ምስቲ ናብቲ ቦታ መጺኡ ዝነበረ ሓይሊ ፖሊስ ዝዳረግ ኣይነበረን። ገዝኡ ብኣባላት ፖሊስ ከም ዝተወረረ ጸኒሑ ዝተረድኦ ኢስኮባር፣ ብናሕሲ ናይቲ ህንጻ ከምልጥ ኣብ ዝፍትነሉ ዝነበረ እዋን ካብ ፖሊስ ብዝተተኮሰሉ ጥይት ተሃሪሙ ወደቐ። እቲ ንኽልተ ዓሰርተታት ዓመታት ንኮሎምቢያ፣ ንኣህጉር ደቡብ ኣሜሪካን ዓለምን ዘንቀጥቀጠ ፓብሎ ኢስኮባር ድማ ኣብ መበል 44 ዓመት ዕድሚኡ ካብ ናሕሲ ወደቐ። ደጊሙ እውን ኣይተንስአን። ህይወቱ ሓለፈት። ፓብሎ ኣብ መላእ ዓለም ከም ማፍያን ገበነኛን ዝቑጸር ሰብ እኳ እንተነበረ፣ ንሱ ግን ንነብሱ ብዝተፈለየ ዓይኒ እዩ ዝርእያ። ካብ ዜጋታት መሊኡ ዝፈስስ ሃብቲ ዘለወን ሃብታማት ሃገራት ገንዘብ ብምውሳድ ንድኻ ዜጋታት ሃገሩ ዘከፋፍል ፍትሓዊ ሰብ ከም ዝነበረ እዩ ንነብሱ ዝቖጽራ። ፓብሎ ኢስኮባር ብርግጽ ጨካን ሰብ እኳ እንተነበረ፣ ርህራሄኡ ዝተራእየሎም እዋናት ግን ነይሮም እዮም። ኣብ ሓደ እዋን ኢስኮባር ንህፃን ጓሉ ሓደ ቃል ይኣትወላ። "ኣብ መበል ራብዓይ ዓመት ልደትኪ ዩኒኮርን ብኣካሉ ከምጽኣልኪ እየ" ብምባል ተመባጽዓላ። እቲ ጸገም ግን እታ ዩኒኮርን እትበሃል ፍጥረት ናይ ፈጠራ ታሪኽ እምበር ኣብ ምድሪ እትርከብ ኣይኮነትን። ዩኒኮርን ኣዝዩ ምዕሩግ ጻዕዳ ሕብሪ ዘለዋ፣ ኣብ ርእሳ ሓንቲ ቀርኒ፣ ኣብ ኣካላታ ድማ ክልተ ክንፍታት ዘለዋ፣ ብብዙሓት ምልክት ቅድስና ተጌራ እትቑጸር፣ ብሓሳብ ጥራይ ዝተሳእለት ንፈረስ እትመስል እንስሳ እያ። ዘይትመጽእ መዓልቲ የላን። ዕለተ ልደታ መጸት። ኢስኮባር ድማ ንተሓጋገዝቱ ብምጽዋዕ ንዕለተ ልደት ጓሉ ዝኸውን ዩኒኮርን ከምጽኡ ኣዘዘ። ተሓጋገዝቱ ድማ ሓንቲ ብመጠን ንእስ ዝበለት ፖኒ እትበሃል ዓሌት ፈረስ ኣምጽኡ። ኣብ ርእሳ ቀርኒ ዝተገጥመላ ጻዕዳ እንስሳ እያ ነይራ። ሰብ ሰርሖ ክንፊ እውን ተገጢሙላ። ጓሉ ነዚ ምስ ረኣየት ሓጎሳ ዝጽወር ኣይነበረን። እቲ ጸገም ግን እቲ ናይ ሓጎስ ሃዋሁ ናብ ሓዘን ንኽቕየር ካብ መዓልታት ዝሓልፍ ግዜ ኣይወሰደን። እታ ዘይልሙዳት ነገራት ኣብ ኣካላታ ዝተገጥመላ ፖኒ ምስ ሓዳሽ ወናኒታ ብዙሕ ግዜ ከየሕለፈት ድሕሪ ገለ መዓልታት ህይወታ ሓለፈ። ጓሉ ልባ ተሰይሩ ፍኒቕኒቕ በለት። እቲ ንኣሽሓት ሰባት ከም ቆጽሊ ዘርገፈ ፓብሎ ኢስኮባር ጓሂ ጓሉ ምስ ረኣየ ንብዓቱ ምቁጽጻር ኣበዮ። እቶም ንብዓቱ ክዛሪ ዝረኣዩ ኣብ ከባቢኡ ዝነበሩ ሰባት ድማ ኣዝዮም ሰንበዱ። ማዕረ ክንደይ ጨካን ነይሩ ብዘየገድስ ሰብ ምዃኑ ግን ኣይተርፍን እዩ ከኣ ተባህለ። ክቡራት ተኸታተልቲ መስትያት ዓለም፣ ንሎሚ ዘዳለናዮ ንታሪኽ ፓብሎ ኢስኮባር ዝድህስስ ትሕዝቶ እዚ ዝተኸታተልኩሞ እዩ ነይሩ። ኣብ ቀጻሊ ብዝተፈለየ መደብ ክሳብ እንመጻኩም ሰላም ቅነ።